ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 9 መጋቢት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎሴ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። 8 መጋቢት ኣብ ዞባታት ማእከል ከምኡውን ደቡባውን ሰሜናውን ቀይሕ ባሕሪ ብልዑል ማዕረግ ተዘኪራ። ሃገራዊ ማሕበር ሕክምናዊ ላቦራቶሪ ኤርትራ ሓሙሻይ ጉባኤኡ ኣብ ኣስመራ ኣቃኒዑ። ኣብ ንኡስ ዞባ ጊንዳዕ ኣብ ምዕቃብን ምስሳንን ሕሩም ሕዛእቲ ዘተኮረ ጎስጓሳት ይካየድ ኣሎ። ባይቶ ክኢላታት ኢራን ንሙጅተባ ካሚኒኢ ላዕለዋይ ሃይማኖታዊ መራሒ ኢራን ኮይኑ ከገልግል መሪጽዎ። መንግስቲ ሪፓብሊክ ጊኒ 40 ፖለቲካውያን ሰልፍታት ንጥፈታተን ክውንዝፋ ወሲኑ። ኣብ ግሪኽ ብዝተኸስተ 5.3 ሬክተር ምንቅጥቃጥ ምድሪ ንዋታዊ ዕንወት ወሪዱ። ዝርዝር ዜና። 8 መጋቢት ኣህጉራዊ መዓልቲ ደቂ ኣንስትዮ ክብርታትና ዋልታና ብዝብል ቴማ ኣብ ዞባታት ማእከል ከምኡውን ደቡባውን ሰሜናውን ቀይሕ ባሕሪ ብልዑል ማዕረግ ተዘኪራ። ወከልቲ ኤሪና ዳንኤል ወልዱ፣ ዒሴ መሓመድን ደምሳስ ጸጋይን ዝለኣኽዎ ትሕዝቶ ብመልክዕ ጸብጻብ ተወሃሂዱ ኣሎ። ዳናይት ገብረ ህይወት ከተቕርቦ እያ። ብደረጃ ዞባ ማእከል ኣብ ቀጽሪ ኤክስፖ ኣብ ዝተኻየደ ላዕለዎት ሰበ ስልጣን መንግስትን ግንባርን ዝተረኽብሉ መደብ፣ ኣደ መንበር ጨንፈር ሃማደእ ወይዘሮ ኣለም በላይ ኣብ ዘቕረበቶ ቃል ማሕበር፣ ዝኽሪ 8 መጋቢት ነቲ ኣብ ነዊሕ ቃልስና ዝኾስኮስናዮ ምስጢር ሓይልና፣ ብቕዓትናን ጥምረትናን ዝኾነ ባህልን ክብርታትን ዓቂብናን ኣማዕቢልናን ናብ ልምዓትን ህንጸት ስልጡን ሕብረተሰብ ንምቕንዑ ቃልና እነሐድሰሉ ኣጋጣሚ ከም ዝኾነ ሓቢራ። ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢ ተወልደብርሃን ብወገኑ፣ ኤርትራውያን ደቂ ኣንስትዮ ኣብ ኩሉ ስርሓት ብዝተፈላለየ ጽፍሕታት ይመርሓ ምህላወን፣ እዚ ድማ ውጽኢት ዝተኻየደ ቃልስን ዝተኸፍለ መስዋእትነትን ከም ዝኾነ ብምጥቃስ፣ ነቲ ተመዝጊቡ ዘሎ ዓወታት ንምዕቃብን ገስጋስ ደቂ ኣንስትዮ ንምብራኽን ጎዳእቲ ልምድታት ብንቕሓት ክምከቱ ተማሕጺኑ። እቲ ጽምብል ንተራን ኣበርክቶን ኤርትራውያን ደቂ ኣንስትዮ ኣብ ዝተፈላለየ መድረኻት ቃልሲ ብዘንጸባርቕ ስነ ጥበባዊ መሰናድኦታት ክደምቕ እንከሎ፣ ካብ 1970ታት ኣብ ምስጢራዊ ስርሓት ውድብ ኣብነታዊ ኣበርክቶ ንዝገበረት ነባሪት ዓዜን ሓርበኛ ግደይ ጎይትኦም ህያብ ተበርኪቱ። ኣብ ዞባ ደቡባዊ ቀይሕ ባሕሪ ብደረጃ ዞባ ኣብ ደሴት ዑሩቅያ ኣብ ዝተኻየደ ምዕሩግ ጽምብል ድማ፣ ሓላፊት ጨንፈር ሃማደእ ወይዘሮ ሳዕድያ ኢብራሂም ኣብ ዘስምዓቶ ቃል፣ ናይ ሎሚ ዓመት ዝኽሪ 8 መጋቢት ህዝቢ ኤርትራ መሳርዑ ብምድልዳል ናብ ሓድሽ መድረኽ ኣብ ዝሰጋገረሉ ዘሎ እዋን ትዝከር ምህላዋ ፍሉይነት ከም ዘለዋ ብምጥቃስ፣ ሱታፌን ተረባሕነትን ደቂ ኣንስትዮ ዘረጋግጽ መደባት ልምዓት ንምትግባር ቃል ዝእተወላን ዓጸፋ ስራሕ ሓላፍነት እተሰክምን ከም ዝኾነት ሓቢራ። ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይ ብወገኑ፣ ንቃልስን ዓወትን ደቂ ኣንስትዮ ኤርትራ ኣብ ዝተፈላለዩ መድረኻት ብምጥቃስ፣ ኣብዚ ተኣትዩ ዘሎ መድረኽ እውን ውዳበታተን ኣወርጺጸን ዓጸፋ ኣበርክቶ ክገብራ ዘጠራጥር ከም ዘየለ ኣረጋጊጹ። እዚ ከምዚ ኢሉ እንከሎ፣ ብደረጃ ዞባ ሰሜናዊ ቀይሕ ባሕሪ ኣብ ወደባዊት ከተማ ባጽዕ ኣብ ዝተኻየደ ብባህላውን ስነ ጥበባውን መሰናድኦታት ዝደመቐ ጽምብል፣ ሓላፊት ጨንፈር ሃማደእ ወይዘሮ ጅምዓ ማሕሙድ፣ 8 መጋቢት ደቂ ኣንስትዮ ኤርትራ መሰላተን ንምርግጋጽ ዝኸፈልኦ ዋጋን በጺሐንኦ ዘለዋ ደረጃን፣ ከምኡ እውን ኣበርክቶአን ኣብ ሃገራዊ መደባት ልምዓትን መኸተን ዝግምግማላ ኣገዳሲት ዕለት ከም ዝኾነት ገሊጻ። ኣመሓዳሪ ንኡስ ዞባ ባጽዕ ኣቶ ሃይለ ኣስፍሃ ድማ፣ 8 መጋቢት ንኹሉ መዳያዊ ተጋድሎን መስዋእትነትን ኤርትራውያን ደቂ ኣንስትዮ እተዘኻኽር ዕዝዝቲ ዕለት ብምዃና፣ ሓላፍነት ከም ዘለዋ ጠቒሱ፣ ኣብ መኸተን ልምዓትን ተሰሊፈን ንዝገብርኦ ዘለዋ ኣበርክቶ ሞጊሱ። ሃገራዊ ማሕበር ሕክምናዊ ላቦራቶሪ ኤርትራ ብ7 መጋቢት ኣብ ኣስመራ ሓሙሻይ ጉባኤኡ ኣቃኒዑ። ግዝያዊ ኣቦ ወንበር ማሕበር ኣቶ ሚካኤል ተስፋሚካኤል ኣብ ዘስምዖ ቃል፣ ሙሉእ ሸፈነን ኣተኣማማኒ ውጽኢትን ሕክምናዊ መርመራታት ንኽህሉ ምጽዓር፣ ንረብሓ ሕብረተሰብ ቀዳምነት ሂብካ ምስራሕ፣ ሙሉእ ዝርግሐን ዝተዋሃሃደ ኣገልግሎት ጥዕና ንክህሉ ምስ ማሕበራት ሞያውያን ጥዕና ጥቡቕ ዝምድና ብምፍጣር ዕዙዝ ኣበርክቶ ምግባር ከምኡውን እዋናዊ ሓበሬታ ምዝርጋሕ ካብ ቀንዲ ዕላማታት ማሕበሮም ከም ዝኾነ ገሊጹ። ሃገራዊ ማሕበር ሕክምናዊ ላቦራቶሪ ኤርትራ ኣብ ዝሓለፈ ዓመታት ንዘሰላሰሎ መደባት ምስናይ ብድሆታቱ ዘቕረበ ኣቶ ሚካኤል፣ ብመንጽር ዕላማታቱ ኣብ ውሱናት ንጥፈታት ብምትኳር ሞያዊ ኣገልግሎት ኣብ ምሃብ ተደሪቱ ምጽንሑ ብምጥቃስ፣ ኣብ መጻኢ ዝያዳ ኣድማዒ ኣበርክቶ ንምግባር ውዳቤኡ ኣሐይሉ ከም ዝስራሕ ኣረጋጊጹ። ኣብ መወዳእታ ተጋባእቲ ኣብ ዳግመ ክለሳ ቅዋም ማሕበር ብዕምቆት ድሕሪ ምዝታይ፣ ንዝመጽእ 2 ዓመት እተገልግል ሓዳስ ፈጻሚት ሽማግለ መሪጾም። እዚ ከምዚ ኢሉ እንከሎ፣ ማሕበር ጎኒ ጎኒ ሓሙሻይ ጉባኤኡ ምምዕባል ኣገልግሎት ሕክምናዊ ላቦራቶሪ ንብቑዕ ሕክምናዊ ክንክን ብዝብል ቴማ ሻሙናይ ስነ ፍልጠታዊ ዋዕላ ኣካይዱ። ኣብቲ ዋዕላ ኣብ ሕማም ወይ ወቢ፣ ሕዱራት ሕማማት፣ ንመድሃኒት ዝጻወሩ ሕማማት ዓሶን ዓባይ ሰዓልን፣ ተርእዮ ሕማም መንሽሮ ሻሕለለ ኣብ ደቂ ኣንስትዮ ኤርትራ፣ ከምኡውን ካልእ ጥዕናዊ መዳያት ዘተኮረ መጽናዕታዊ ወረቓቕቲ ብክኢላታት ቀሪቡ። ኣብ 1997 መስራቲ ጉባኤ ዘቃንዐ ሃገራዊ ማሕበር ሕክምናዊ ላቦራቶሪ ኤርትራ ኣብዚ እዋን እዚ ልዕሊ 540 ኣባላት ኣለውዎ። ኣብ ካልእ ዜና፣ በዓል ስልጣን ኣግራብን እንስሳ ዘገዳምን ጨንፈር ዞባ ሰሜናዊ ቀይሕ ባሕሪ ሃብቲ ገረብ ንምስሳን ብሓፈሻ፣ ሕሩም ህዛእቲ ንምህብታም ድማ ብፍላይ ዝዓለመ ጎስጓስ ኣብ 17 ምምሕዳራት ከባቢ ንኡስ ዞባ ጊንዳዕ የካይድ ኣሎ። ሓላፊቲ ጨንፈር ኣቶ ሰለሞን ሃይለ፣ እቲ ዕላማ ንቕሓትን ኣፍልጦን ሕብረተሰብ ኣብ ረብሓን ኣገዳስነትን ሕሩም ህዛእቲ ንምብራኽ ከም ዝኾነ ብምግላጽ፣ ምክትታልን ሓለዋን ሃብቲ ገረብ ሓላፍነት ናይ ነፍሲ ወከፍ ዜጋ ስለ ዝኾነ፣ ኣመሓደርቲ ከባቢታት ኣብ ሓለዋ ከባቢኦም ዕቱባት ክኾኑ ግዴታ ከም ዝህልዎም ኣብሪሁ። ኣብ ንኡስ ዞባታት ናቕፋን ጊንዳዕን ኣብ ዝርከባ መደበራት ፈልሲ ካብ ዝተዳለወ ልዕሊ 300,000 ኣግራብ ኣብ ክልቲኡ ንኡስ ዞባታት ካብ 30 ክሳብ 42 ሚእታዊት ኣብ ዝተጸንዐ ቦታታት ከም ዝተተኽለ ብምጥቃስ፣ ምምሕዳራት ከባቢ ደንጎሎ፣ ለዓይተን፣ እምባትካላን ጸረትን ብርሰት ንምክልኻል ንዝወሰድዎ ዘለዉ ተበግሶ ሞጊሱ። ወኪል በዓል ስልጣን ኣግራብን እንስሳ ዘገዳምን ኣብ ንኡስ ዞባ ጊንዳዕ ኣቶ መሓመድ መንደር ብግድኡ፣ ኣብ ንኡስ ዞባ ጊንዳዕ በብግዜኡ ዝተተኽለ ኣግራብ ኣብ ዝሓሸ ደረጃ ከም ዝርከብ ብምሕባር፣ ሎሚ ዓመት ተዳልዩ ንዘሎ ኣግራብ ንምትካል ምምሕዳራት ከባቢ ቦታታት ከጽንዓ፣ ነበርቲ ድማ ክተክሉን ክከናኸኑን ጸዊዑ። ተሳተፍቲ ኣብ ዝሃብዎ ርእይቶ፣ በብእዋኑ ንዝውደብ ጎስጓሳት ርድኢቶምን ንቕሓቶምን እናበረኸ ምምጽኡ ብምጥቃስ፣ ብርሰት ንምግታእ ሕጽረት ኣማራጺታት ዘቤታዊ ጸዓት ፍታሕ ክናደየሉ ተማሕጺኖም። ኣብ ንኡስ ዞባ ጊንዳዕ ልዕሊ 700,000 ሄክታር ሕሩም ሃገራዊ ሕዛእቲ ከም ዘሎ ሰነዳት በዓል ስልጣን ኣግራብን እንስሳ ዘገዳምን የነጽር። ሚኒስትሪ ጥዕና ኣብ ሃገረ ሽወደን ብዝቕመጡ ዜጋታት ዝቖሙ ማሕበር ኤሪ ቻይልድሁድ ዝተበርከታ 200 ዓረብያታት ስንኩላን ናይ ምንቅስቓስ ጸገም ንዘለዎም ኣብ መላእ ሃገር ዝርከቡ ህጻናት ዓዲሉ። ብ7 መጋቢት ኣብ ሃገራዊ መወከሲ ሆስፒታል ኦሮታ ኣብ ዝተኻየደ ስነ ስርዓት፣ ሓላፊ ክፍሊ ኣገልግሎት ፊዚዮቴራፒ ኣቶ ገብረህይወት ተኽለ ኣብ ዘስምዖ ቃል፣ ማሕበር ኤሪ ቻይልድሁድ ካብ 2018 ኣትሒዙ በብእዋኑ ኣስታት 450 ዓረብያታት ስንኩላን ከም ዘበርከተ ብምሕባር ምስጋና ኣቕሪቡ። ወኪል ማሕበር ኤሪ ቻይልድሁድ መምህር መሰረት ፍስሃየ ብወገኑ፣ ሚኒስትሪ ጥዕና ነቲ ሓገዝ ካብ ምቕባል ክሳብ ናብ ዞባታት ንምዝርጋሕ ንዝገበሮ ስራሕ ብምምጓስ፣ ኣብ መጻኢ ብዝለዓለ ከም ዝቕጽልዎ ኣብሪሁ። ወለዲ ድማ ንስንኩላን ደቀን ንምንቅስቓስ ንዝጸንሐን ሽግር ብምዝካር፣ እተን ዓረብያታት ዝጸንሐን ሽግር ኣብ ምቅላል ዓቢ ኣበርክቶ ከም ዝህልወን ገሊጸን። ኣብ ሚኒስትሪ ጥዕና ወኪል ክፍሊ ሕክምናዊ ኣገልግሎት ዶክተር ጎይትኦም መብራህቱን ኣካያዲ ስራሕ ሃገራዊ መወከሲ ሆስፒታል ኦሮታ ኣቶ ተወልደ ዮሃንስን ድማ ንማሕበር ኤሪ ቻይልድሁድ ስለቲ ኣበርክቶኡ ብምምስጋን፣ እቲ ሓገዝ ንወለድን ስንኩላን ህጻናትን መስተርሆ ዝፈጥር ምዃኑ ሓቢሮም። ማሕበር ሓካይም ኤርትራ ምስ ሃገራዊ ኮርፖሬሽን መድሕን ኤርትራ ብምትሕብባር ዝወደቦ ኣብ መንሽሮ ጡብን ኣፍ ክሳድ ማህጸንን ዘተኮረ ጥዕናዊ ኣስተምህሮ ብ7 መጋቢት ተዋሂቡ። ግዝያዊ ዋና ኣካያዲ ስራሕ ሃገራዊ ኮርፖሬሽን መድሕን ኤርትራ ኣቶ ጳውሎስ ተኽለኣብ ኣብ ዘስምዖ ቃል፣ እቲ ኣስተምህሮ ኣብ ደቂ ኣንስትዮ ዘጋጥሙ ሕማማት መንሽሮ ቅድሚ ምኽሳቶም ንምክልኻሎም ዝሕግዝ ኣገዳሲ መደብ ከም ዝኾነ ብምጥቃስ፣ ተሳተፍቲ ኣብ ምትግባር ናይቲ ሞያዊ ምኽሪ ብንጥፈት ክዋስኣ ኣተሓሳሲቡ። ፕረዚደንት ማሕበር ሓካይም ኤርትራ ዶክተር ምስማይ ገብረሂወት ብወገኑ፣ ንጠንቅን ሳዕቤንን መንሽሮን ዓይነታቱን ብዝርዝር ድሕሪ ምብራህ፣ ሰብ ሞያ ጥዕና ዝህብዎ ኣስተምህሮ ምትግባር ኣብ ምንካዩ ሓጋዚ ከም ዝኾነ ገሊጹ። ኣብቲ ኣጋጣሚ ብተንቀሳቓሲ ስእሊ ዝተሰነየ ሰፊሕ መግለጺ ብሞያውያን ቀሪቡ። ብኻልእ ወገን ኣባላት ሃማደኤ ንኡስ ዞባ ትራቨሎ ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ዋጋ ልዕሊ 8,000 ናቕፋ ንዋታዊ ሓገዝ ንተምሃሮ ውሁድ ትምህርቲ ኣበርኪተን። ማሕበር መምሃራን ኤርትራ ጨንፈር ዞባ ማእከል ካብ ሸውዓተ ንኡስ ዞባ ንዝተዋጽኡ 120 ሱፐርቫይዘራት ብ6ን 7ን መጋቢት ስልጠና ወዲቡ። እቲ ስልጠና ደገፎም ኣብ መስርሕ ምምሃርን ምስትምሃርን ብምዕባይ ክመጽእ ኣብ ዝድለ ለውጢ ኣበርክቶኦም ንምዕዛዝ ዝዓለመ እዩ። ኣቦ ወንበርቲ ጨንፈር መምህር ዳንኤል መንግስተኣብ ኣብ ዘስምዖ ቃል፣ ካብ ቅድመ ትምህርቲ ክሳብ ካልኣይ ደረጃ ኣብ ዘምህራ ኣብያተ ትምህርቲ ኣብ ብቕዓትን መምሃራን ብምትኳር ዕቱብ ቁጽጽር ከካይዱን ስልጠናታት ክውድቡን ዝሕግዝ ስልጠና ምዃኑ ኣረዲኡ። ተሳተፍቲ ድማ ንተራ ሱፐርቫይዘራት ኣብ መስርሕ ምምሃርን ምስትምሃርን ብምጥቃስ ዝኽተልዎ ሜላታት ክብረት ዘይነፍግ ክኸውን ኣተሓሳሲቦም። ጨንፈር ሃማቲኤ ዞባ ማእከል ምስ ውዳበ መንእሰያት ሰራሕተኛታት ብምውህሃድ ኣብ 14 መሰልጠኒ ማእከላት ከሰልጥኖም ዝጸንሐ 78% ደቂ ኣንስትዮ ዝርከብኦም 436 መንእሰያት ሰራሕተኛታት ብ7 መጋቢት ተመሪቖም። እቲ ካብ 3 ክሳብ 6 ኣዋርሕ ዝቐጸለ ስልጠናታት ኣከሻሽና መግቢ፣ ኣርትዖት ቪድዮ፣ ምትካል ድሽ፣ ስነ ጽባቐ ጸጉርን ርእስን ምምልኻዕን ከምኡውን ማሳጅን ካልእን ዓውደ ሞያታት ዘጠቓለለ እዩ። ሓላፊ ሃማቲኤ ዞባ ማእከል ኣቶ ሳምሶም ክፍለ ኣብ ዘስምዖ ቃል፣ እቲ ዕላማ ኣፍራይነት መንእሰያት ሰራሕተኛታት ብዓይነትን መጠንን ምብራኽ ከም ዝኾነ ብምጥቃስ፣ ሎሚ ዓመት ንመበል ታሽዓይ ዙርያ ዝተወደበ ስልጠናታት ከም ዝኾነ ሓቢሩ። ኣቦ ወንበር ውዳበ መንእሰያት ሰራሕተኛታት ዞባ ማእከል መንእሰይ መሓመድ ኣሕመድ ብወገኑ፣ ናብ መንእሰያት ሰራሕተኛታት ዝቐንዐ ሞያዊ ስልጠናታት ብስራሕ ነብስኻ ንምኽኣል ዝሕግዝ ምዃኑ ብምሕባር፣ ካልኦት ሰራሕተኛታት ነቲ ዕድል ክጥቀምሉ ኣዘኻኺሩ። ኣብ መወዳእታ ኣቦ ወንበር ሃማቲኤ ኣቶ ሳልሕ መዲን፣ ሰልጠንቲ ቀሲሞሞ ዘለዉ ስልጠና ኣብ ዝቕጽል ጉዕዞ ህይወቶም ዝህልዎ ረብሓ ተገንዚቦም ብግብራዊ ስራሕ ከማዕብልዎ ተላብዩ። ኣብቲ ኣጋጣሚ ብምኽንያት መበል 36 ዓመት ዝኽሪ ስርሒት ፈንቅል ኣብ ዝተወደበ ግጥማት ኩዕሶ እግሪ ንዝተዓወታ ትካላት ሽልማት ተዓዲሉ። ኣብ ዓዲ ተከሌዛን እትርከብ ቤት ትምህርቲ ካልኣይ ደረጃ ናቕፋ ኣብ ሃገራዊ መልቀቂ መርመራ 12 ክፍሊ ማትሪክ ልዑል ነጥቢ ንዘምጽኡ 10 ኣባላት 37 ዙርያ ሃገራዊ ኣገልግሎት ተምሃሮኣ ብ5 መጋቢት ኣተባቢዓ። ንሽልማት ዝበቕዑ ተምሃሮ ካብ 3 ክሳብ ሙሉእ 4 ነጥቢ ዘምጽኡ ምዃኖም ዝሓበረ ርእሰ መምህርታ ቤት ትምህርቲ መምህር ወልደየሱስ ፎቶ፣ እቲ ዝተገብረ ምትብባዕ ናብቶም ዝቕጽሉ ተምሃሮ እወታዊ ጽልዋ ንምፍጣርን ቅዱስ ቅንኢ ንምሕዳርን ከም ዝኾነ ሓቢሩ። ሓላፊ ትካላት ትምህርቲ ንኡስ ዞባ ዓዲ ተከሌዛን መምህር ሱራፌኤል ክፍለ ጊዮርጊስ ብወገኑ፣ ክግበር ዝጸንሐ ጎስጓሳት ኣብ ተሳታፍነትን ተወዳዳርነትን ደቂ ኣንስትዮ ተምሃሮ ዝምስገን ውጽኢት ከም እተረኽቦ ገሊጹ። ኣብ ዓመተ ትምህርቲ 2024-2025 ብሓፈሻ 38 ተምሃሮ ናይ ዲግሪን ዲፕሎማን ነጥቢ ከም ዝረኸቡ ካብታ ቤት ትምህርቲ ዝተረኽበ ሓበሬታ የነጽር። ዝስዕብ ዜና ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ ዕድም። ኣብ ዜናታት ወጻኢ፣ ባይቶ ክኢላታት ኢራን ንወዱ ናይ ኣያቶላህ ዓሊ ኻሚኒኢ፣ ሙጅተባ ኻሚኒኢ፣ ላዕለዋይ ሃይማኖታዊ መራሒ ኢራን ኮይኑ ከገልግል መሪጽዎ። በቲ ስጉምቲ ዝተቖጥዐት እስራኤል ኣብ ልዕሊ ሙጅተባ ኻሚኒኢ ናይ ቅንጸላ ስጉምቲ ክትወስድ ምዃና ተጠንቅቕ ኣላ። ብዘይ ኣፍልጥኡ ንዝምረጽ ላዕለዋይ ሃይማኖታዊ መራሒ ኢራን ከም ዘይቅበሎ ክገልጽ ዝጸንሐ ፕረዚደንት ትራምፕ እውን ብምምራጽ ሙጅተባ ኻሚኒኢ ከም ዘይተሓጎሰ ገሊጹ ኣሎ። ወዲ 57 ዓመት ሙጅተባ ኻሚኒኢ መበል ካልኣይ ውላድ ኣያቶላህ ዓሊ ኻሚኒኢ እዩ። ላዕለዋይ ሃይማኖታዊ መራሒ ኢራን ዝነበረ ኣያቶላህ ዓሊ ኻሚኒኢ ኣሜሪካን እስራኤልን ብ28 ለካቲት ብዘካየድኦ ደብዳብ ድሕሪ ምቕታሉ ዝዝከር እዩ። እዚ ከምዚ ኢሉ እንከሎ፣ መጥቃዕትታት ኣሜሪካን እስራኤልን ኣብ ልዕሊ ኢራን ክሰፍሕ ምዃኑ ዝሓበረ ፕረዚደንት ትራምፕ ኢራናውያን ህይወቶም ንምድሓን ካብ ኣባይቶም ከይወፁ ኣጠንቂቑ ኣሎ። ንክስራታት ኢራን ኣመልኪቱ ኣብ ዝሃቦ መግለጺ ፕረዚደንት ትራምፕ ዛጊት ተኻይዱ ብዘሎ መጥቃዕትታት ኩለን መራኽብን 80% መወንጨፊ ሚሳይላትን ኢራን ከም ዝዓነወ ኣፍሊጡ። ኢራን ብወገና ብእተካይዶ ዘላ ናይ መልሰ ግብሪ መጥቃዕቲ ኣብ ውሽጢ ሰሙን ጥራይ ኣብ ኣስታት 200 ዕላማታት ኣሜሪካን እስራኤልን ልዕሊ 600 ሚሳይላትን ልዕሊ 2600 ድሮናትን ከም ዝተኮሰት ገሊጻ። እዚ ከምዚ ኢሉ እንከሎ ኣሜሪካ ትካል ምምዕባል ዩራኒየም ኢራን ንምቁጽጻር ሰራዊት ከተዋፍር ከም እትኽእል ፕረዚደንት ትራምፕ ደጊሙ ኣሚቱ። ብኻልእ ወገን እስራኤል ኣብ ደቡባዊ ክፋል ቤይሩትን ከባቢኡን ብእተካይዶ ዘላ ደብዳብ ነፈርትን ሚሳይላትን ኣብ ውሽጢ ሓደ ሰሙን ልዕሊ 400 ሰባት ከም እተቐትሉ መንግስታዊ ምንጭታት ሊባኖስ ሓቢሮም። ከም ሳዕቤን ናይዚ ኣብ ዞባ ማእከላይ ምብራቕ ተኸሲቱ ዘሎ ወተሃደራውን ጸጥታውን ቅልውላው ዋጋ ነዳዲ ንበርሚል ልዕሊ 110 ዶላር ከም ዝበጽሐ ይቃላሕ ኣሎ። መንግስቲ ሪፓብሊክ ጊኒ ሰለስተ ቀንዲ ተቃወምቲ ሰልፍታት ዝርከበአን 40 ፖለቲካውያን ሰልፍታት ንጥፈታተን ክውንዝፋ ወሲኑ። እቲ ስጉምቲ ኣካል ሃገራዊ ዳግመ ህንጸት ምዃኑ ዝገለጸ መንግስቲ ጊኒ፣ እተን ሰልፍታት ኣብ ትሕቲ ምሕደራ ማእከላይ መንግስቲ ክነጥፋ ከም ዝኽእላ ኣሚቱ ኣሎ። ስርዓት ብዙሓዊ ሰልፍታት ጠንቂ ፍልልያት ብልሽውናን ሕንፍሽፍሽን ኮይኑ ከም ጸንሐ እዩ እቲ መንግስቲ ዘረድእ። ኣቐዲሙ መንግስቲ ቡርኪና ፋሶ ኣብ ልዕሊ እቲ ፖለቲካውያን ሰልፍታት ተመሳሳሊ ስጉምቲ ከም ዝወሰደ ዝዝከር እዩ። ኩሉ ሜድያዊ ገስጋስ ሃገራት ምዕራብ ኣፍሪቃ ብሰንኪ ግዳማዊ ምትእትታው ተሃስዩ ምጽንሑ ጸብጻባት የረድኡ። ትማሊ 8 መጋቢት ኣብ ግሪክ ብዝተኸስተ 5.3 ሬክተር ምንቅጥቃጥ ምድሪ ንዋታዊ ዕንወት ወሪዱ። በቲ ኣብ ሰሜናዊ ምዕራብ እታ ሃገር ዘጋጠመ ተፈጥራዊ ሓደጋ ብርክት ዝበለ ኣባይትን ትካላት መንግስትን ከም ዝዓነወ ሰብ መዚ ስርሒት ምድሓን ህይወት ሓቢሮም። ድሕርቲ ቀዳማይ ሓደጋ ዝሰዓበ ድሕረ ምንቅጥቃጣት ነቲ ክሳራ መሊሱ ከም ዘዕበዮ እቶም ሰብ መዚ ኣረዲኦም። እዚ ከምዚ ኢሉ እንከሎ ኣብ ተመሳሳሊ ዕለት ኣብ ገማግም ሰሜናዊ ምብራቕ ጃፓን 6 ሬክተር ምንቅጥቃጥ ምድሪ ከም ዝተኸስተ ካብቲ ከባቢ ዝተፈነወ ዜና ኣረዲኡ። እቲ ኣብ 10 ኪሎ ሜተር ማዕሙቕ ዘጋጠመ ምንቅጥቃጥ ኣብ ፈለማ ሓደጋ ሱናሚ ከየስዕብ መጠንቀቕታ ተመሓላሊፉ እኳ እንተጸንሐ ጸኒሑ ከም እተላዕለ ተገሊጹ። ናይ መወዳእታ ዜና። ኣብ ኬንያ ንመዓልታት ዝወቕዐ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ከቢድ ሰብኣዊ ንዋታውን ኣከባብያውን ዕንወት ከም ዝወረደ ማዕከናት ዜና ኣቃሊሐን። በቲ ከተማ ናይሮቢ ኣብ እትርከቦ ሰፊሕ ከባቢታት ዘጋጠመ ተፈጥራዊ ሓደጋታት 42 ሰባት ከም ዝሞቱ ዝጠቐሱ ሰብ መዚ ኬንያ፣ ደሃዮም ዝጠፍኡ ሓያሎ ካልኦት ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም። በቲ ሓደጋ ልዕሊ 147,000 ሰብ ክመዛበሉ ከለዉ፣ ኣብ ትሕቲ ቅርጺ ሓይሊ ኤሌክትሪክ፣ ኣባይትን መካይንን ከቢድ ዕንወት ከም ዝወረደ እቶም ሰብ መዚ ብተወሳኺ ሓቢሮም። ሰብ መዚ ምክትታል ሜትሮሎጂ ኬንያ፣ እቲ ብርቱዕ ዝናብ ንዝመጽእ መዓልታት ከም ዝቕጽል ብምጥቃስ፣ ህዝቢ ጥንቃቐ ክገብርን ኣብ ተኣፋፊ ከባቢታት ዝርከቡ ናብ ውሑስ ቦታ ክግዕዙን ኣዚዞም ኣለዉ። ዜና ንምዝዛም ኣርእስቲ ዜና ክንደግም። 8 መጋቢት ኣብ ዞባታት ማእከል ከምኡውን ደቡባውን ሰሜናውን ቀይሕ ባሕሪ ብልዑል ማዕረግ ተዘኪራ። ሃገራዊ ማሕበር ሕክምናዊ ላቦራቶሪ ኤርትራ ሓሙሻይ ጉባኤኡ ኣብ ኣስመራ ኣቃኒዑ። ኣብ ንኡስ ዞባ ጊንዳዕ ኣብ ምዕቃብን ምስሳንን ሕሩም ሕዛእቲ ዘተኮረ ጎስጓሳት ይካየድ ኣሎ። ባይቶ ክኢላታት ኢራን ንሞጅታባ ካሚኒኢ ላዕለዋይ ሃይማኖታዊ መራሒ ኢራን ኮይኑ ከገልግል መሪጽዎ። መንግስቲ ሪፓብሊክ ጊኒ 40 ፖለቲካውያን ሰልፍታት ንጥፈታተን ክውንዝፋ ወሲኑ። ኣብ ግሪክ ብዝተኸስተ 5.3 ሬክተር ምንቅጥቃጥ ምድሪ ንዋታዊ ዕንወት ወሪዱ። ንሰዓት ዝተዳለወ ዜና ተዛዚሙ ኣሎ። ምስ ተርፉ መደባትና ንሓድገኩም። ብወገነይ ብሩኽ መዓልቲ።